عزوز سلامتنا تقبلوا خمي تمسيز خبركن تعزبتنا ساعتنا أخيلو كاب استوديو زينا ار تي في نلوم سنبت 15 ترز تدالوه مسنا دونان فيلم لنا من ساعتكم سنه افرم غري بقندي ارست زينا دما فيلم اب كلتجان عسران كلتن زي تسلاسل مدبات لمعات ሙቹ ባይታን ዝበለጸ ስራሕ ዝፈጥር ምዃኑ ሚኒስተር ወልደንኬል አብርሃ ሓቢሮም ጨንፈር ሚኒስተር ሕርሻ ዘዋጋሽ ባርካ ምድላውን ተጠቃምነትን ባህሪያው ድኹዒ ብሰፊሑ ክተኣታተ ምዃኑ ገሊጾም ኣብ ምምሕዳር ከባቢ ባዳ ንጥፈታት ሕርሻ ዝምስገን ውፅኢት ተረኺብዎም ኣብ ኔፓል በሓደጋ ምውዳቕ ነፋሪት 72 ሰባት ከም ዝሞቱ ተቃሊሖም ኣብ ሶርያ ዝካየድ ዘሎ ዘይሕጋዊ ግዳማዊ ምትእትታው ከብቅዕ ኢራን ፀዊዓ ብሪጣንያ ናብ ዩክሬን ተወሳኺ ወተሃደራዊ ደገፍ ከምትልእኽ ኣፍሊጣ ኣብ 2022 ኣብ ዞባታት ዝተሰላሰለ መደባት ልምዓት ሙቹ ባይታን ዝበለጸ ስራሕ ዝፈጥር ምዃኑ ሚኒስተር ዞባዊ ምምሕዳራት ኣቶ ወልደንኬል አብርሃ ብ13 ጥሪ ኣብ ዝተቃንዐ ዓመታዊ ኣኼባ ገሊጹ ኣብ ማሕደርቲ ዞባታት ኣብ ዘቕረቦ ጸብጻባት ኣብ 2022 ብዝነበረ ሰናይ ክራማትን ዝተሰላሰለ ንጥፈታት ምዕቃብ ማይን ሓመድን ምስ ናይ ቅድሚኡ ዝነበረ ዓመት ብምንጽጻር ሕርሻዊ ምህርቲ ዝሓሸ ምንባሩ ኣቕርቦት ማሕበራዊ ኣገልግሎታት ብፍላይ ኣብ ርሑቕ ከባቢታት ምስፋሕን ንምምሕያሹን ዝምስገን ስራሕ ከም እተዓመ ከምኡውን ኣብ መንጎ ዓድታት ዘጋጥሙ ክርክራት ብዕርቂ ንምድቃስ ዝነኣት ተበግሶታት ከም ተወስደ ገሊጾም ብዘይካዚ ኣብ ህንፃዊ ልምዓት ብፍላይ ኣብ ምስራሕን ምጽጋንን ትካላት ትምህርትን ጥዕናን ጽርግያታትን ብምውሃድ መንግስትን ህዝብን ሓያሎ ስራሓት ከም እተዓመ ኣብ ድሕነታዊ መዳይ እውን ተራ ህዝቢ ኣድማዕ ምንባሩ ዘነጸሩ ቶም ኣመሓደርቲ ኣሰካፍን ናኾነ ዝመጽእ ዘሎ ብርሰት ኣግራብን ባርዕ ሓውን ንምግታእ ዝካየድ ጻዕርን ዝውሰድ ስጉምትታትን ብዝለዓለ ክቕጽል ምዃኑ ሓቢሮም ኣብ ዝቐረበ ጸብጻባት ድሕሪ ዝተኻየደ ዘተ ኣብ 2023 ቀዳምነት ተዋሂቦም ዝስራሓሎም ልምዓታውን ናይ መኸተን መደባት ተነጺሮም ኣብ መወዳእታ ሚኒስተር ወልደ ሚካኤል አብርሃ ተወጢኖም ዘለዉ መደባት ልምዓት ብዝሓየለ ውዳበ ክስራሓሎም ኩሉ ዓይነታት ግብሪ መንግስቲ ብስሩዕ ክእከብ ተራ ኣመሓደርቲ ክዓዝዝ ኣብ መንጎ ዓድታት ዝፍጠር ምሰሓባት ድማ ህዝቢ ከምቲ ጀሚርዎ ዘሎ ብዕርቂ ናይ ምፍታሕ ተበግሶታቱ ንኽቕጽሎ ጎስጓሳት ክካየድ ኣዘኻኺሮም ጨንፈር ሚኒስተር ሕርሻ ዘባጋሽ ባርካ ባህርያዊ ድኹዒ ኣገዳስነቱን ውፅኢታውነቱን ብግብሪ ተራእዩ ስለ ዘሎ ኣብዚ ዓመት እዚ ብሰፊሑ ክተኣታተ ምዃኑ ገሊጹ ወኪል ኤሪና ዮናስ ተኽለ ንዘዳለዎ ጸብጻብ ኣማኑኤል ገብራይ ከቕርበልና እዩ ጨንፈር ሚኒስትር ሕርሻ ዘባጋሽ ባርካ ብ12-13 ጥሪ ኣባረንቱ ኣብ ዘቃንዑ ኣኼባ ምድላውን ተጠቃምነትን ባህርያዊ ድኹዕን ሜላታት ምክልኻል ባልዓትን ሕማማትን ብሰፊሑ ንምትእታው ከም ዝስራሕ ገሊጾም ሓለፍቲ ኣብያተ ጽሕፈት ሕርሻ ኣብ ንኡስ ዞባታት ኣብ ዝሃቦ መብሪ ብጻህያይ ባሕርን ተረፍ መረፍ ዓሳን ዝተዳለወ ድኹዒ ንኣፍሬት ኣሕምልትን ፍረታትን ብንጻ ከም ተዓደለ እቶትን እቶታውነትን ንምዕባይ ድማ ስልጠናታት ከም ተዋህበን ጎስጓሳት ከም ተኻየድን ብምሕባር ተርእዮታት ኣንበጣ ገረብ ብውህድ ምክትታል ክኢላታት ሕርሻን ህዝብን ኣብ ትሕቲ ቁፅር ከም ዝኣተወ ኣረዲዮም ሓለፍቲ ኣውድታት ብወገኖም ኣብ 16 ንኡሳን ዞባታት ንዝተዓመ ስራሕን ገስጋስን ድሕሪ ምምልካት ቁፅፅራዊ ስራሓት ንምሕያል ምስ ዝምልከቶም መሻርክቲ ኣካላት ዝካየድ ናይ ዘተን ምልውዋጥ ሓበሬታን መደባታት ታብዓ ውፅኢት ይርከቦ ስለ ዘሎ ክድፋሉ ኣብ ቁጠባን ጥዕናን ሕብረተሰብን ኣከባብን ኣሉታዊ ሳዕቤናት ዘለዎ ምንጩን ትሕዝኡን ዘይፍለጥ ኣብ ሕርሻዊ መዓላታት ዝውተሩ መድሃኒታት ንምውጋድ ህዝብን ኩሎም ናይ ስራሕ መሻርክትን ብውህደት ክሰርሑ ፀዊዖም ዋና ዳይሬክተር ክፍሊ ሕርሻን መሬትን ዘዋጋሽ ባርካ ኣቶ አቡበከር ዑስማን ባህርያዊ ድኹዒ ንምትእታው ኣብ ንኡስ ዞባታት ብዕቱብ ክስራሕ ምዃኑ ብምግላጽ ልምዓት ምቁር ድንሽ ኣብተን ሃብታም ትሕዝቶ ማይ ዘለዎን ከባቢታት ንምስፋሕ ክስራሕ ኣዘኻኺሮም ተሳተፍቲ ኣብ መወዳእታ ቁፅሪ ጥሪት ብደቂቕ ክፍለጥን ዘድሊ ቁፅር ክካየደሉን ቀለብ እንስሳ ኣብ ጽቡቕ ደረጃ ኮንተሎ እኹል ዘርኢ ኣልሃልፋ ክቕረብ
ኣብ ልምዓት ብቑሊ ኣሕምልትን ፍረታትን ዘተኮረ ስልጠናታት ክወሃብ ዝርግሐ መዐቀኒ ዝናብ ድማ ኣብ ኩለን ውሳታት ክተኣቱ ዝብልን ካን ርእቶታት ኣቕሪቦም ኣብ ንዞባ ገልዓሎ ሓረስቶት ምምሕዳር ከባቢ ባዳ ብዘካየድ ወጻዕሪ ኣብ እቶታውነት ሕርሻ ዝምስገን ምምሕያሽ ከም ተረኣየ ተገሊጾም ሎማ ዓመት ብዝሃረ መድሓን ዝርግሐ ዝነበሮ ዝናብ ኣብ 750 ሄክታር ዝለምዐ ኣካል ምስ ናይ ዝሓለፈ ዓመታት ብምንጽጻር ዝሓሸ ምዃኑ ኣመሓዳር ናይቲ ምምሕዳር ከባቢ ኣቶ እድሪስ ጉንሱል ሓቢሮም ሓረስቶት ብወገኖም ብውሕጅ ተባሕጊጉ ዘሎ 1650 ሄክታር ምዝፍወስ ዝበለጸ እቶት ክርከብ ስለ ዝከኣል ደገፍ ማሽነሪ ክግበረሎም ሓቲቶም ኣብ ዞባ ማእከል ብምውሃድ ባህላዊ ጉዳያት ኮሚሽን ባህልን ስፖርትን ሃኮሰን ኣብ ዝተወደበ ናይ 3 ዋርሕ ስልጠና ዝተሳተፉ 70 ስነ ጥበባውያን ብ13 ጥሪ ተመሪቖም እቲ ብምኩራስ ስነ ጥበባውያን ዝተዋሃበ ስልጠና ኣምር ድርሰት ኣተኣላልያ ፊልም መጽሓፍ ሓጺርን ነዊሕን ልብወለድ ዛንታታት ሜላት ጸሓፋ ኣብ ሓቀኛ ታሪኽ ዝተመርኮሰ ዛንታታት ከምኡውን ኣወሳስኣን ገጸ ባህርያትን ዘጠቓልል ኮይኑ ብግብርን ክልሰ ሓሳብን ዝተሰነየ እዩ ነይሩ ምክትል ዋና ጸሓፊ ሃኮሰ ኣቶ ክብራብ ኪዳነ ኣብ ዘስምዖ ቃል ንተራ ስነ ጥበባውያን ኣብ ምኹላዕ ምዕቃብን ምውራስን ሃብታም ታሪኽን ባህልን ሕብረተሰብ ኤርትራ ብምጥቃስ እቲ ስልጠና ኣብዚ መዳይ እዚ ዓብዪ ኣስተዋጽኦ ከም ዝህልዎ ጽኑዕ እምነቱ ገሊጹ ካብ ሰልጠንቲ ደራስን ተመራማር ታሪኽን ኣቶ ዓለም ሰገድ ተስፋይ ድማ ስነ ጥበባዊ ኣብ ውሽጢ ሕብረተሰብ ዝነብር ተምሃራይ ምዃኑ ጠቒሱ ሰልጠንቲ በቢግዜኡ ዝወሃቦም ስልጠና ኪኖ ንዕብየት ሞይኦም ናብ ወለዶታት ዝሰጋገር ስነ ጥበባዊ ዕዮ ክሰርሑ ከም ዝሕግዞም ብምግላጽ ብግብራዊ ስራሕ ከማዕብልዎ ተማሕጺኖም ወኪል ተመረቕቲ ድማ ዝቐሰምዎ ስልጠና ንቐጻሊ ስነ ጥበባዊ ጉዕዞ ህይወቶም ዝሕግዝ ምዃኑ ብምእማን ኣበርቲዖም ከም ዝሰርሑ ኣረጋጊጾም ኣብቲ ኣጋጣሚ ሰልጠንቲ ንዝቐሰምዎ ስነ ጥበባዊ ዕዮታት ዘንጽባርቕ ምርኢት ኣቕሪቦም ክቡራትን ክቡራንን ተዓዘብትና ድሕሪ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ ምክትታልኩም ክትቅጽሉ ደጊመ ብኽብሪ ዕድመኩም ዋንነት መገዲ ኣየር ኔፓል ዝኾነት ህዝቢ ኣብ ምምልላስ እትነጥፍ ነፋሪት ሎማ 15 ጥሪ ወዲቓ ብምሕምሻሻ 72 ተሳፈርታ ብምልኦም ከም ዝሞቱ ተቃሊሑ እታ ነፋሪት ኣብ ውሽጣዊ በራን ከላ ዛጊት ጠንቁ ከም ብዘይተነፀረ ምክንያት ከም ዝወደቐት ሰመዝ ዝመጓዓዝያ ኣየር ኔፓል ሓቢሮም ኣለዉ ሓዘኑ ዝገለጸ መንግስቲ ኔፓል ጠንቅቲ ሓደጋ ትምርምር ኮሚቴ ኣቋቁሙሎም እዚ ናይ ሕጂ ሓደጋ ኣብ 2000 ዓመተ ምህረት ኣብታ ሃገር ድሕሪ ዘጋጠመን ህይወት 309 ሰባት ዝቐዘፈን ተመሳሳሊ ሓደጋ ዝዓበየ ክሳራ ዘውረደ ድማ ኮይኑ ኣሎ ኣብ ሶርያ ዝካየድ ዘሎ ዘሕጋዊ ገዳማዊ ምትእትታው ከብቅዕ ኢራን ብ14 ጥሪ ማለት ትማሊ ደጊማ ፀዊዓ ኢራን ነፃውዒት ዘቕረበት ሚኒስትራት ጉዳያት ወፃኢ ክልቲአተን ሃገራት ኣብ ከተማ ደማስቆ ኣብ ዘካየድዎ ርክብ እዩ ገዳማዊ ምትእትታውን ዘሕጋዊ በይናዊ እገዳን ቀንዲ ጠንቂ ናይቲ ኣብ ሶርያ ተኸሲቱ ዘሎ ቅልውላው ምዃኑ ዝተቐሰት ኢራን ነቲ ተሪኦ ንምግታእ ማሕበረሰብ ዓለም ተርኡ ክትፃወታት ተሓሳሲባ ኢራን ብተወሳኺ ልኡላውነትን መሬታዊ ሓድነትን ሶርያ ንምውሓስ ከም እትተሓጋገዝ ኣብ ትርክባ ነፂራ ኣላ ካብ 2011 ጀሚሩ ኣብ ሶርያ ዝካየድ ዘሎ ገዳማዊ ምትእትታው ብዘስዓቦ ቅልውላው ልዕሊ ፍርቂ ሚልዮን ሰባት ከም ተቐትሉን ሚልዮናት ካልኦት ከም ተመዛበሉን ጸብጻባት ይጠቕሱ እዚ ከምዚ ኢሉ እንከሎ ሶርያን ኢራንን ኩሉ መድያዊ ዝምድና ንምድንፋዕ ዘካይዶ ንጥፈታት ከም ዘሐይሎ ኣብ ትርክብ ኣፍሊጠን ክልቲአተን ሃገራት ኣብ ምውሓጥ ጸጥታ ብሓፈሻ ምግታእ ሽበራ ድማ ብፍላይ ክተሓጋገዛ ምዃነን ሓቢረን ኣለዋ ንኩናት ዩክሬን ካብ ዘጓሃራ ዘሎ ሃገራት ምዕራብ ዝኾነት ብሪጣንያ ዘመናውያን ታንክታት ዝርከቦ ተወሳኺ ኣጽዋርን ስልጠና ዝህቡ ወተሃደራውያን ክኢላታትን ናብ ዩክሬን ክትልእኽ ምዃን ኣፍሊጣ እዚ ክላኽ ተመዲቡ ዘሎ ኣጽዋር ብሪጣንያ ቀዲማ ናብቲ ሃገር ካብ ዝለኣኸቶ ወተሃደራዊ ደገፍ ዝተፈልየ ምዃኑ ዝግለጽ ዘሎ
تمدباب كربا وان كم زتكبر قدامي منستر بريطانيا ريشي سوناك مس بريزيدنت يوكرين فولوديمير زيلينسكي ابز غبروناي تليفون زرب غليصلهم كوينات يوكرين كل عزر على تراز نبرن هاجرات معراب ناب يوكرين ناي بليونات دولار اصوار كم زلا اخاز توصل صبصبات امريكا تراي واغا استات 100 بليون دولار كم سددت يردوم اتوينات بفلاي امريكان يصوار مخزنه كتصافف زبل صقاطام خوين خم زليوم وتادراوان كيلاتات زحبروم اب بورتغال 10 شعات ممران وسخدو مزطلب سراحناي مقراص ادما جميروم بسنكتي اب كتما ليزبنن كالوت كتماتاتن زكازل ادما ابصملا تمرتي مسنخال تفطيرو خون زله تحبيروم منغست بورتغال ممران غدياتهم بزتخفتحو بمصواع ناب سرحهم كملسو حتيتلهم يخونن برسلفنياتات طلباتهم اوتاو ملاش كساب زيرخبه زكايدو زلو ادما بزتودبه ملكع كم زقصلو ويم زطنقو زلوم بس دما ابصلا تمرتس تخستقلولاو مليسو خجدد تخلوهم زلو ناي قربا تعذبتي يحبروم اب حيلو هاجرات اوروبا زكاز زلو وسخدو مزطلب سراحناي مقراص ادماتات نقطباوي صقم نايت احغور مليسو يخرخم زلو صبصبات يتقسم بدرجة عالم لبدا انفلونزا اعواف الناس فحفعي مصخم زلو صبصبات طعنا فليطهم بمسرتهم صبصبات تحمام كاب موداتا 2022 اب 37 هاجرات اوروبا كم تلابعن مليونات اعواف كم زموتان تفليت لهم تتريو اب احغور اوروبا قديم غابستغسته تماساسال ملكفتي تزخفه مخانو صبصبات نصيروم تلبدا بحبرات منغستات امريكاون بزل عالم الكوعي يصفحفح كم زلو اب تصبصب تقيسلهم انفلونزا اعواف ابز وانزي ناب اسياون بزل عالم الكوعي خلابع جمير خم زلو زتقسو كيلاتات طعنا ابز عمت زي كبيت طعنا وسقات كفتر كم زخل اميتهم تلبدا ناب سب كم حلالف كجمر اتوم كيلاتات بتوصافي سقاتهم قليصهم اللهم كبراتن زيناتات نمزامو ارست زينا خدقم لكم اب خلتشن اسران كلتن زي تسلاسل مدبات لمحات مجو بايتان زبلص اسرع زفتر مخانو منستر ولدنكيل ابرها حبيروم ጨንፈር ሚኒስትር ሕርሻ ዘባጋሽ ባርካ ምድላውን ተጠቃምነትን ባህሪያው ለኹዒ በሰፊሕ ኽታኣታት ምዃኑ ገሊጾም ኣብ ምምሕዳር ከባቢ ፓዳ ንጥፈታት ሕርሻ ዝመስገን ውፅኢት ተረኺብዎም ኣብ ኔፓል ብሓደጋ ምውዳቕ ነፋሪት 72 ሰባት ከም ዝሞቱ ተቓሊዑ اب سوريا زكاز زلو زي حقاو قداماوي متتتاو كبكع إيران صويعا بريطانيا ناب يوكرين توساقي وتهدراو دقف كمتلخ أفليقا مباركس كبرانن تقطاتلتنا نزعلة تزيز تدالو حفشاو زيناتاتنا تزازيم اللو بوغنا رغمشا